ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ኣብ ሂወትኩም ከይሞከርኩም ክትሓልፍዎም ዘይብልኩም ዋላ እኳ ኣብ ዝተፈላለዩ ግዜታት ብዝተፈላለየ መንገዲ ፆታዊ ርክብ ዋላ እንተፈፀምኩም እዘን ቀፂለ ዝሕብረልኩም ናይ ፆታዊ ርክብ ናይ ፖዚሽን ዓይነታት እንተዘይተጠቂምኩም ፆታዊ ርክብ ኣይፈፀምኩምን ተባሂሉ ክንገረሎም ዝኽእሉ ናይ ፖዚሽን ዓይነታት እዮም። ንደቂ ኣንስትዮን ንደቂ ተባዕትዮን ብማዕረ ዕግበት ክህቡ ዝኽእሉ ብሉፃት ናይ ፖዚሽን ዓይነታት እየ ሒዘልኩም መፅእ ዘለኹ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ሓትት። መደብና ናብ ብዙሓት በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ከም ዝፍለጥ ናይ ደቂ ኣንስትዮ ናይ ፆታዊ ርክብ ጠባየን ካብ ደቂ ተባዕትዮ ቁሩብ ፍልይ ዝበለ እዩ። ኣብ እዋን ፆታዊ ርክብ መትለኹም ናብ ብልዕተን ስለ ዝኣተወን ስለ ዝወፀን ጥራሕ ከምኡውን ግጅፍ ዝበለ መትሎ ስለ ዘለኩም ጥራሕ ንደቂ ኣንስትዮ ተዕግቡ ዝመስለኩም ደቂ ተባዕትዮ ኣለኹም። ኮይኑ ግና ሓደ ሓደ ፖዚሽናት ተጠቂምኩም ናይ ደቂ ኣንስትዮ ዕግበት ብቐሊሉ ክነቅልጥፎ ንኽእል ኢና። ካብዚ ብተወሳኺ ሓደ ሓደ ሰባት ናይ ፆታዊ ርክብ ናይ ፖዚሽን ዓይነታት ከም ነውሪ ዝሪኡን ንምምካር እውን ምንም ዓይነት ድሌት ዘይብሎም ብጣዕሚ ብዙሓት ሰባት ኣለዉ እዮም። ሜይቢ ኣብኣቶም ዘሎ ምስ ናይ ፆታዊ ርክብ ፖዚሽን ዝተተሓዘ ግጉይ ኣረኣያ ንክንመዓራርዮ ዝተዳለወ ብሉፅ መደብ እዩ። ኣብ ዓለምና ብጣዕሚ ብዙሓት ናይ ፆታዊ ርክብ ፖዚሽናት ኣለዉ። እዚኦም ኩሎም ግና ንፆታዊ ርክብ ይምቸዉ እዮም ክበሃል ኣይኽእልን። ኮይኑ ግና ብዚ መደበይ ለማዓንቲ ዘልዕለልኩም እዞም ሰለስተ ፖዚሽናት እስካብ ሕዚ ተዘይተጠቂምኩሞም ካብ ሕዚ ብምጥቃም ትረኽብዎን ትህብዎን ዕግበት ልዑል ከም ዝኸውን 100% ብምትእምማን እዩ። እቲ ቀዳማይ ናይ ፆታዊ ርክብ ናይ ፖዚሽን ዓይነት ክንርኢ ከለና ታጓል ኣንስተይቲ ንክልተ ኣእጋራ ናብቲ ወዲ ማእገር ሰቂላ ዝግበር ናይ ፆታዊ ርክብ ናይ ፖዚሽን ዓይነት እዩ። እዚ ፖዚሽን ቀዲመ ኣብ ቅድሚት ዝገበርኩሉ ምክንያት እንታይ እዩ? ብዙሓት ሰብ ሓዳርን ፍቁራትን ኣብ እዋን ፆታዊ ርክብ ዝጥቀምዎ ናይ ፖዚሽን ዓይነት እንታይ እዩ? ዝተለመደ ናይ ፖዚሽን ዓይነት እዩ። እታ ጓል ኣንስተይቲ ብታሕቲ ኮይና ዝግበር ናይ ፖዚሽን ዓይነት ከም ዝኾነ ይፍለጥ እዩ። ኮይኑ ግና ቁሩብ ሞዲፊኬሽን ብምውሳኽ ነዚ ፖዚሽን ክተምቅርዎ ትኽእል ኢኹም። ስፔሻሊ ነዚ ፖዚሽን ቁሩብ ብምትዕርራይ ካብ ዝነበሮ ንላዕሊ ዕግበት ክትወሃቡ ትኽእል ኢኹም። ንኣብነት ርክብ እንዳፈፀምኩም መትልኡ ኣብ ውሽጢ እንዳሃለወ ነታ ጓል ኣንስተይቲ ፀቂጥካ ዝግበር ስለ ዝኾነ ኣብ ከብዳ ከባቢ ማቻ ንከይስምዓ ዝገብር ዝተለመደ ናይ ፖዚሽን ዓይነት እዩ። ኮይኑ ግና ንክልተ እጋራ ናብ ማእገርካ ኣብ ተድይበሉ ግዜ ኣብ ውሽጢ ብልዕተን ጂስፓት ኢልና ንፅውዖ ሴንሲቲቭ ዝኾነ ፓርት ኣለወን። እዚ ፓርት ንክንካእ ዝገብር ናይ ፖዚሽን ዓይነት እዩ ሕዚ ዝሕብረልኩም። እዚ ስፓት ድማ ንክተፍስስ ዝገብራን ቀልጢፋ ናብ ዕግበት ንክትበፅሕ ዝገብራ እዩ። ስለዝኾነ ንክልተ እጋራ ናብ ላዕሊ ሓፍ ክተብሎን ከላ ድማ ካብ ሕቆኣ ሓፍ ናይ ምባል ጠባይ ስለ ዘለዎ ኣብ ታሕቲ ኣብ ሕቆኣ ትርኣሰ እቲኹም። በዚ ፖዚሽን ፆታዊ ርክብ እንተፈፂምኩም ታጓል ኣንስተይቲ ሪኣቶ ዘይትፈልጥ ናብ ልዑል ዕግበት ንክትበፅሕ ዝሕግዛ እዩ። እቲ ወዲ እውን በዚ ፖዚሽን ኣብ ከብዳ ከባቢ ንዘሎ ክፋል ሰውነታ መትልኡ ናብ ውሽጢ ዕሙቕ ኢሉ ንኸይኣትው ክኽልክሎ ስለ ዝኽእል እውን ኣብዚ ግዜ መትልኡ ኣብ ቀረባ ርሕቀት ብምትራፍ ዕግበት ንኸይህባ ይገብር እዩ። ስለዝኾነ ነዚ ነገር ንምክልኻልን ዝበለፀ ዕግበት ንምሃብን ብተወሳኺ እውን ብቐሊሉ ጠንሲ ንክሕዛ ትደልዩ እንተኮንኩምን ታጓል ኣንስተይቲ ብሕቆኣ ደቂሳ ንክልተ እጋራ ናብ ማእገርካ ሰቂላ ዝግበር ናይ ፖዚሽን ዓይነት ተጠቂምኩም ፆታዊ ርክብ ንክትፍፅሙ ክሕብረልኩም ይደሊ። እዚ ድማ ብቐሊሉ ዕግበት ክትህብዎንን ብቐሊሉ ጠንሲ ንክሕዛን ዝሕግዘኩም ናይ ፖዚሽን ዓይነት እዩ። ስለዝኾነ ነዚ ፖዚሽን ንክትጥቀሙ ክሕብረልኩም ይደሊ። ነዚ ፖዚሽን ከይሞከርኩም ነዚ ፖዚሽን ከይጠዓዓምኩም ከይሓልፈኩም ክሕብረልኩም ይደሊ። ኣብ መበል ካልኣይ ንሪኦ ናይ ፖዚሽን ዓይነት ድማ
ኣብዝሓ ደቂ ተባዕትዮ ኣብ ሂወቶም ከምክርዎ ዝደልይዎ ኮይኑ ግና ኣብዝሓ ደቂ ተባዕትዮ ዘይረኽብዎ ናይ ፖዚሽን ዓይነት እዩ። እዚ ድማ እታ ጓል ኣንስተይቲ ብከብዳ ደቂሳ ኣብ ትሕቲ ከብዳ ትርኣስ ገይራ ንእጋራ ቁሩብ ክፍት ኣቢላ ብድሕሪኣ ኮይንካ መትሎኻ ናብ ብልዕታ እቲኻ ዝግበር ናይ ፖዚሽን ዓይነት እዩ። በዚ ፖዚሽን ደቂ ኣንስትዮ እውን ብጣዕሚ ተጠቀምቲ እየን። ምክንያቱ እንታይ እዩ? ቀዳማይ መትልኡ ዕሙቕ ኢሉ ኣብ ዝኣትወሉ ግዜ ካብ ከብደን ልዕል ኢለን ተወሳኺ ዕግበት ክረኽባ ይኽእላ እየን። መትለኹም ናብ ናይ ሕምብርተን ዳይሬክሽን ስለዝኾነ ዝሓልፍ ብቐጥታ ናብቲ ቅድም ኢለ ዝሓበርኩልኩም ክፋል ብልዕተን ጂስፓት ንብሎ ማለት እዩ ብቐሊሉ መትለኹም ስለ ዝረኽቦ ነታ ጓል ኣንስተይቲ ብቐሊሉ ንኽትዕግባ ዝሕግዘካ እዩ። ካብዚ ብተወሳኺ ድማ ጉንብስ ኢላ ፆታዊ ርክብ ምፍፃም ዝኣብያ ጓል ኣንስተይቲ እንተኮይና ወይ ከዓ ኣብ ብርካ ከባቢ ኣብ ሕቖኣ ከባቢ ሕማም ዝስምዓ እንተኮይና ብከብዳ ብምድቃስ ትርኣስ ኣብ ከብዳ ብምግባር ፆታዊ ርክብ እንተፈፂማ ብዘይ ምንም ሕማም ዕጋባይ ዝኾነ ናይ ፆታዊ ርክብ ንኽትፍፅሙ ዝሕግዛ እዩ። ስለዝኾነ እዘን ፖዚሽናት ቀደም ኢለ ከም ዝሓበርኩልኩም ብፍፁም ከይሞከርኩም ክትሓልፉ የብልኩምን። ሓደ ሰባት ፆታዊ ርክብ ከስተማቕሩ እንዳደለዩ ይጠቕመኩም እዩ ተባሂሉ ዝተዳለወ ናይ ፆታዊ ርክብ ናይ ፖዚሽን ዓይነት ንምምካር ትፈርሑ ኢኹም። ሓደሓዲኦም ድማ ናይ ፆታዊ ርክብ ናይ ፖዚሽን ዓይነት ክበሃል እንከሎ ዝተሓላለኸ ነገር መሲሉ ዝስምዖም ሰባት ኣለዉ። ስለዝኾነ እዘን ክልተ ፖዚሽናት ተጠቒምኩም ዕግበት ንኽትረኽቡ ክሕብረልኩም ይደሊ። ኣብ መበል ሳልሳይ ንሪኦ ድማ ንደቂ ተባዕትዮ ብጣዕሚ ልዑል ዕግበት ዝህቦም እዩ። እቲ ወዲ ኣብ ሶፋ ዝርግሕ ኢሉ ኮፍ ብምባል እታ ጓል ኣንስተይቲ ኣብ ልዕሊኡ ኮፍ ኢላ ንእጋራ ኣብቲ ሶፋ ገይራ ብክልተ እዳዋ ንድሕሪት ኣብ ብርኩ ተጎዝጉዛ ተፈፅምዎ ናይ ፆታዊ ርክብ ናይ ፖዚሽን ዓይነት እዩ። ነዚ ፖዚሽን ደቂ ተባዕትዮ ዝፈትውሉ ምክንያት እንታይ እዩ? ናጥዋትክን ንብልዕትክን ዝተፈላለዩ ክፋላት ሰውነትክን እንዳረኣዩ ፆታዊ ርክብ ንምፍፃም ስለ ዝሕግዞም እዩ። ከምኡ እውን በፃብዕቶም ንክሊቶሪ ክፋል ብልዕትክን እንዳሓሳሰዩ ተወሳኺ ዕግበት ክረኽቡን ክህቡን ስለ ዝሕግዞም እዩ። ካብዚ ብተወሳኺ እውን እታ ጓል ኣንስተይቲ ምንም ዓይነት ሎድ ከይተሸከመት ዝግበር ስለዝኾነ ብቐሊሉ ንናይ መትለኹም ምንቅስቃስ ጥራሕ ብምስትውዓል ዕግበት ይረኽባ እየን። ክንጠቕልሎ ከለና እዘን ናይ ፆታዊ ርክብ ናይ ፖዚሽን ዓይነታት ብቐሊሉ ኣብ ገዛኹም ምስ በዓልቲ ቤትኩም ወይ ከዓ ምስ ኣፍቃሪትኩም ብምሙካር ቅድሚ ሕዚ ሪኢኹሞን ረኺብኩሞን ከምኡ እውን ሂብኩሞ ዘይትፈልጡ ዕግበት ንኽትረኽቡን ዕጋባይ ናይ ፆታዊ ርክብ ፃንሒት ንኽትሕልፉ ዝሕግዙኹም እዮም። ሜይቢ ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት ምሙካር ትፈርሑ ሰብ ሓዳር ክትህልው ትኽእሉ ኢኹም። ኮይኑ ግና ዕጋባይ ናይ ፆታዊ ርክብ ክትፍፅሙ ስለ ዘለኩምን ዕጋባይ ናይ ፆታዊ ርክብ ምፍፃምኩም ድማ ኣብ ናይ ሓዳርን ናይ ፆታዊ ርክብ ሂወትኩምን ኢምፓክት ከም ዘለዎ ብምፍላጥ ክትጥቀምዎ ኣለኩም። ቀስ እንዳበልኩም ንበዓልቲ ቤትኩም ነዘን ፖዚሽናት ክተልምዶ ኣለኩም። እዞም ናይ ፖዚሽን ዓይነታት ኣብ ሓዳርኩምን ኣብ ጥዕናኹምን ዘምፅዎ ምንም ዓይነት ፀገም ከምዘየለ ብምፍላጥ ንኽትምክርዎ ክትሰግኡ የብልኩምን። ነዚ ናይ ሎማዓንቲ መደበይ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ክትተባብዑናን ስድራ ክትኮኑናን ብክብሪ ሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ኣብፅሑና። ብካሊእ መደብ ብካሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ይኣነየለይ።